እትዝመጽ ወለዶ መጥዩሎ ተንሱ بعجب ይቀበሎ ሃየ በትዝርድኦ ዝፈልጦ መርሐባ ብድሓን ምጻእ ዌልካም ቪልኮመን ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኸዓጅቦ ይመሃር የጽንዓዮ የንብቦ ትባህሊ ታሪኽ ዓደቦ عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو قدام شدشت حدار كلتشحن عسران حدن كاب استوديو مستيات بيتنا عميق سلامتنا تقبلو كبرات تخاتلتنا نلومي نجيو بوليتيكاوي تسألواتات أب محبراوي مرخبيتات زدهسس كاب أرتس تبهله مع كنزينا زرخبنايو مسات مدب قريبنا لكم علينا تخاتلونا ኣብ ከተማ ሳን ፍራንሲስኮ ሕብራት መንግስታት ኣሜሪካ ዝርከብ ማእከላይ ቤት ጽሕፈት ትዊተር ብዕለት 21 ጥሪ 2020 ሓደ ታሪኻዊ ውሳኔ ኣሕሊፉ ነይሩ። ትዊተር ናይ ትሽዑ እዋን መራሒ ሃገር ዝነበረ ዶናልድ ትራምፕ ዝጥቀመሉ ዝነበረ ድሕረ ገጽ ዓጺዎ። ትካል ትዊተር ነዚ ዝገበረሉ ምኽንያት ትራምፕ ብመንገዲ ትዊተር ኣቢሉ ንደገፍቱ ናብ ባይቶ እታ ሃገር ኣትዮም ጎነፃዊ መጥቃዕቲ ክፍጽሙ ስለ ዝተባብዐን ናይ ኣሜሪካ ዲሞክራሲ ኣብ ሓደጋ ከኣቱ ስለ ዝገበረን እዩ። እቲ ፍጻሜ ንብዙሓት መራሕቲ ኣብ ኣዒንቶም እሾኽ ከም ዝኣተወ ዘቐንዙ እዩ ነይሩ። ማሕበራዊ መራኸቢታት ነቶም ዓበይቲ መራሕቲ ሃገራት ዓለምና ከይተረፈ ኣፎም ናይ ምዕባስ ሓይሊ ከም ዘለዎ ዘረጋገጸ እውን እዩ ነይሩ። ተጠቀምቲ ማሕበራዊ መራኸቢታት ኣብዚ እዋን ብቢልዮናት ዝቑጸሩ ሰባት ከም ምዃኖም እቲ ጽልዋ ቀሊል ኣይኮነን። ነቲ መዓልታዊ ኣብዘን ማሕበራዊ መራኸቢታት ንሕልፎ ግዜ ንዕዘቦም ነገራትን ናይ ውልቅና ኣሳእሊ ይኹኑ ዝተፈላለዩ ሰነዳት ግን መን እዩ ዝቆጻጸሮም? እስኪ ሓቢርና ንተዓዘብ። ኣብዚ ሒዝናዮ ዘለና ዓመት ወርሒ ጥሪ ኣብ ዓለምና ካብ ዘለው ኣህዛብ እቶም 53.6 ሚእታዊት ተጠቀምቲ ማሕበራዊ መራኸቢታት እዮም። እዚ ማለት ኣስታት 4.2 ቢልዮን ተጠቀምቲ ኣለዉ ማለት እዩ። እቲ ቁጥሪ ኣብ ውሽጢ ሓደ ዓመት ጥራሕ ብፍርቂ ቢልዮን ዕበት ከም ዘርኣየ ኸኣ ይግለጽ። ሓደ ኢንተርነት ዝጥቀም ሰብ ብሓርፋፍ ግምጋም ኣብ 8 ዝተፈላለዩ ናይ ኢንተርነት ገጻት ተመዝጊቡ ይርከብ። 2.5 ሰዓታት ካብ ግዚኡ ኣብ መዓልቲ ኣብ ኢንተርነት ይሕልፎ። ኢንተርነት ኣብ ሱሳታት ዝጀመረ እኳ እንተኾነ ማሕበራዊ መራኸቢታት ግን ሓድሽ ኣብ ቀረባ እዋን ዝማዕበለ እዩ። ኣብ ዓመተ 1997 ኣብ ሕቡራት መንግስታት ኣሜሪካ ንፈለማ እዋን 6degrees.com ዝተባህለ ማሕበራዊ መራኸቢ ተኸፍተ። ከምኡ ኢሉ እናቐጸለ ኣብ 2002 ፍሬንድስተር፣ ኣብ 2003 ማይስፔስ፣ 2004 ፌስቡክ፣ 2005 ዩቱብ፣ 2006 ድማ ትዊተር ተመስሪቶም። እዞም ኩሎም መሰረቶም ኣብ ምዕራባዊ ገማግም ሕቡራት መንግስታት ኣሜሪካ ኣብ ሲሊኮን ቫሊ ዝገበሩ እዮም። ሎሚ እዞም ዝጠቐስናዮም ማሕበራዊ መራኸቢታት ኣብ ዓለም እቶም ዝበዝሐ ተኸታሊ ዘለዎም እዮም። ፌስቡክ 2.7 ቢልዮን፣ ዩቱብ 2.3 ቢልዮን፣ ዋትስኣፕ 2 ቢልዮን፣ ፌስቡክ መሰንጀር 1.3 ቢልዮን፣ ኢንስታግራም 1.3 ቢልዮን፣ ትዊተር 353 ሚልዮን ህዝቢ ብሓፈሻ ኣብዘን ማሕበራዊ መራኸቢታት ድሕረ ገጽ ኣለዎም። ትዊተር ኣብ ፖለቲካን ማዕከናት ዜናን ዓቢ ጽልዋ ኣለዎ። እዚ ይኹን እምበር ኣብ ገለገለ ከባቢታት ዓለምና እዘን ናይ ኣሜሪካ ዓበይቲ ማሕበራዊ መራኸቢታት ክኽፈታን ኣገልግሎት ክህባን ዕፅዋት ዝኾናሉ ምኽንያት ኣሎ። እቲ ምኽንያታት ዝተፈላለየ እኳ እንተኾነ ኣብ ገሊኡ ኣገልግሎት ኢንተርነት ብዘይምህላውን ነዘን ማዕከናት ንምክትታል ዘድሊ ናይ ኤሌክትሮኒካዊ መሳርሒታት ብዘይምህላው እዩ። ኣብ ኣህጉር ኣፍሪቃ ንኣብነት ተጠቀምቲ ማሕበራዊ መራኸቢታት ዝኾኑ ህዝቢ ካብ 8 ክሳብ 16 ሚእታዊት ጥራሕ እዮም። ኣብ ሰሜን ክፋል ኣፍሪቃ ብተዛማዲ ከባቢ 45 ሚእታዊት፣ ኣብ ደቡብ ኣፍሪቃ ከዓ ብፍሉይ ከባቢ 41 ሚእታዊት ተጠቀምቲ ኮይኖም ኣለዉ። እቲ ካልእ ምኽንያት ግን ፖለቲካዊ እዩ። ንኣብነት ኣብ ኢራን ብዘይካ ኢንስታግራም፣ ፌስቡክ ይኹን ዩቱብ ወይ ትዊተር ብመንግስቲ ክልኩላት እዮም። ኣብ 2018 ዓመተ ምህረት ናይ ኢራን መራሒ ንህዝቡ ኣብ ውሽጢ ኢራን ጥራሕ ዝሰርሕ መሰንጀራት ከም ጋፕን ስሩጅን ዝበሃሉ ማሕበራዊ መራኸቢታት ክጥቀሙ ሓቢርዎም ነይሩ። ኣብ ሩስያ እቲ ሃዋህው ፍልይ ዝበለ እዩ።
ኣብታ ሃገር ብዘይካ ሊንክድኢን ዝተባህለ ኣሜሪካዊ ናይ ማሕበራዊ መራኸቢታት ትካል ካልኦት ኩሎም ፍቑዳት እዮም። ኣሌክሴይ ናቫልኒ ዝተባህለ ህቡብ ተቃዋሚ ፑቲን ዝኾነ ሩስያዊ ንኣብነት ኣብቲ 6.5 ሚልዮን ተኸተልቲ ዘለዎ ናይ ዩቱብ ድሕረ ገጹ ንናይ ፑቲን ምልካዊ ምሕደራን ብልሽውናን ዘቃልዕ ቪድዮ ኣስታት 100 ሚልዮን ህዝቢ ኣብ ሓፂር እዋን ተዓዚብዎ ነይሩ። እቲ ቪድዮ ፑቲን ብብልሽውና ዘጥረዮ ኣብ ገማግም ጸሊም ባሕሪ ሓደ ዓቢ ቪላ ከም ዘለዎ ዘቃልዕ እዩ። ሩሳውያን ክኢላታት ኢንተርነት ካብ ዝተበጊሶም ኣብ ሃገሮም ናይ ባዕሎም ማሕበራዊ መራኸቢታት ክማዕብሉ ጀሚሮም። እቲ ሩስያ ዘማዕበለቶ ካብቲ ሃገር ሓሊፉ ኣብ ምዕራብ ሩስያ ዝርከባ ሃገራት እውን ዝጥቀማሉ እዩ። ካብተን ብሩስያ ዝተሰርሐ ማዕከናት ኮንታክትን ሩቲዩብን ምጥቃስ ይከኣል። ኣብ ቻይና ኢንተርነት ብጽኑዕ እዩ ምክትታል ዝካየደሉ። ናይ ኣሜሪካ ማሕበራዊ መራኸቢታት ኣብ ቻይና ዕፉናት እዮም። ቻይናውያን ዊቻት ዝበሃል መርበብ ብብዝሒ ይጥቀሙ። ብመንገዲ ዊቻት ኣቢልካ ኢንስታግራምን ፌስቡክን ምጥቃም ይከኣል እዩ። ዊቻት ካብ ቻይና ወፃኢ እውን ምጥቃም ይከኣል እዩ። ሎሚ ዊቻት 1.2 ቢልዮን ዓማዊል ኣለዎ። መንግስቲ ቻይና ነዚ ዝገበረ ንምቁፅጻር ክትዕመሉ ብምባል እዩ። ቻይና ኣብ ዓመት 1998 ብደገ ንዝመጽእ ናይ ኢንተርነት ወራር ንምክልኻል ኩሉ ናይ ኢንተርነት ዶባታ ብሓጹር ዓፀወቶ። ኣብ ኣሜሪካ ዝመደበሮም ኩሎም ዓበይቲ ናይ ማሕበራዊ መራኸቢታት ትካላት ከኣ ናብ ሃገራ ከይኣትዉ ዓፈነት። ኣብ ውሽጢ ቻይና ዝግበር ናይ ኢንተርነት ምንቅስቓስ እቲ 73 ሚእታዊት ኣብ ውሽጢ ቻይና እዩ ዝተርፍ። እቲ ዝተረፈ ውሑድ ናብ ኣሜሪካ ይኸይድ። ኣብ ጀርመንን ፈረንሳን ግን እቲ 25 ሚእታዊት ጥራሕ እዩ ኣብተን ሃገራት ዝተርፍ። ካልእ ኩሉ ናብ ወፃኢ ብፍላይ ናብ ኣሜሪካ እዩ ዝኸይድ። ቻይና እቲ ንሳ ዘማዕበለቶ ማሕበራዊ መራኸቢታት ካብ ዊቻት ጀሚርካ ኣብ ዓለም ልዑል ተቐባልነት እናረኸቡ ይመፁ ኣለዉ። ኣብ ዓመተ 2017 ዝጀመረ ቲክቶክ ዝተባህለ ማሕበራዊ መራኸቢ ንኣብነት ካብቶም ኣዝዮም ብቕልጡፍ ኣብ መንእሰያት ክሰርፁ ዝኽኣሉ ሓደ እዩ። ቲክቶክ ኣብ ዓመተ 2020 ካብ ቻይና ወፃኢ ጥራሕ ከባቢ 700 ሚልዮን ዓማዊል ኣጥርዩ። ኣብ ሩስያ፣ ኣሜሪካ፣ ህንዲ፣ ኣውሮጳን ኣውስትራልያን ኮታስ ኣብ መላእ ዓለም ብቕልጡፍ ኣስፋሕፊሑ። እዚ ሓፀርቲ ቪድዮታት ጥራሕ ዝፅዕን ቲክቶክ ኣብ 2018 እቲ ዝበዝሐ ኣብ ሞባይላት ዝተፃዕነ ኣፕ ክኸውን በቂዑ። ኣሜሪካ ግን በዚ ሕጉስቲ ይኮነትን። ነዚ ተኸቲሉ እውን ኣብ ኣሜሪካ ንኣጠቓቕማ ኢንተርነት ዝምልከት ሓድሽ ሕግታት ጸዲቑ እዩ። ኣሜሪካ ብመንገድቲ ኣብ ሃገራት ዘሎ ፌስቡክ ኣቢላ ጽልዋኣ ንምሕዳር ኣብ ሃገራት ዓረብ ዲሞክራሲያዊ ለውጢ ከምጽእ ብምባል ኣህዛብ ኣብ ልዕሊ መራሕቶም ክለዓሉ ሰሪሓ እኳ እንተኾነት ኣብ ገዛእ ሃገራ ግን ንዲሞክራሲ ኣብ ሓደጋ ዝእቱ ፍጻሜ ኣብ ዓመተ 2016 ኣጋጢምዋ ነይሩ። እዚ ከዓ ፌስቡክ ኣብ ፕረዚደንታዊ ምርጫ ኣሜሪካ ምስ ናይ ወፃኢ ሓይልታት ብምሽራኽ ኣብ ምርጫ ኢድ ምትእትታው ገይሩ ዝብል እዩ። ሩስያ እውን ብናይ ሓሶት ናይ ፌስቡክ ድሕረ ገጽ ኣብ ልዕሊ ምርጫ ኣሜሪካ ብዙሕ ፖለቲካ ከም ዝሰርሐት ትኽሰስ። በዚ ምኽንያት ወናኒ ትካል ፌስቡክ ማርክ ዛከርበርግ ብሰናት ኣሜሪካ ኣብ 2018 2019 2020 ሕቶታት ቀሪብሉ መልሲ ሂቡ ነይሩ። ኣብ 2020 ብዘይካ ፌስቡክ ኣብ ሰናት ኣሜሪካ ትዊተርን ጎግልን እውን ቀሪቦም ከም ዝተሓተቱ ይፍለጥ። መንግስቲ ባይደን ኣብ ስልጣን ድሕሪ ምምጽኡ ብዛዕባ ኢንተርነት ብዝምልከት ብፍላይ ምስ ሕብረት ኣውሮጳ ሓደሽቲ ሕግታት ኣጽዲቑ ኣሎ። ፌስቡክ ካብዚ ተበጊሱ ሓላፍነት ክወስድ ስለ ዝጀመረ ኣብዚ ሰሙን ንተኽታኽን ናይ ጽልኢ ጽሑፍ ዝበሎ ናይ ኣብዪ ኣሕመድ ናይ ፌስቡክ ጽሑፍ ደምሲስዎ ኣሎ። ትዊተር እውን ብተመሳሳሊ ኣብዪ ዝለጠፎ ናይ ጭካነ ቃላት ደምሲስዎ ኣሎ። ማሕበራዊ መራኸቢታት ግን ኣብ ፖለቲካዊ መቐይሮ ዓለምና ዓብዪ መቐይሮ ፈጢሩ ኣሎ። ኣብ ሃገርና እውን ብተመሳሳሊ ብፍላይ ኣብ ደገ ዘሎ ኤርትራዊ ናይ ዝተጠቃሚ ኮይኑ ኣብ ዛዕባ ፖለቲካዊ ጉዳይ ሃገሩ መዓልታዊ ሓበሬታ ዝረኽበሉ ዕድል ረኺቡ ኣሎ። ኣጠቓቕምኡ ግን ሓላፍነታዊ ኣይመስልን። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ بزكرياس كبراب النترالوت التقرب مدبيا كفوت لساني من يزعصوني هاي سجدن علي عبطاقوت ملاخي كطاوخي قنا مسلي فتحي